ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 3 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ወፍሪ ተምሃሮ ንልምዓት ናይ ዓመተ 2026 ካብ 6 ሓምለ ክሳብ 15 ነሓሰ ክካየድ እዩ። ቤት ትምህርቲ ስነ ኪነት ሓላይ ን2 ዓመት ብሞያ ዘሰልጠነን ተምሃሮ መሪቓ። ኣብ ከተማ ኸረን መደብ ትምህርቲ ንዓበይቲ ክከታተላ ዝጸንሓ ኣዴታት ትምህርተን ዛዚመን። ኣብ ሊባኖስ ንዝግበር ግዳማዊ ምትእትታው ብትሪ ከም ትቃወሞ ሶርያ ነጺራ። ሩስያ ኣብ ዩክሬን ከቢድ ሰብኣውን ንዋታውን ክሳራታት ከም ዘውረደት ዝተገልጸ ደብዳብ ኣካይዳ። ኣብ ሰሜናዊ ናይጄርያ ብዘሎ ጸጥታዊ ቅልውላው ልዕሊ 17 ሚልዮን ሰባት ንሓደጋ ጥሜት ተቓሊዖም። ዝርዝር ዜና። ኣብ ዝሓለፈ 27 ዙርያታት ወፍሪ ተምሃሮ ንልምዓት ልዕሊ 600,000 ተምሃሮን ልዕሊ 26,000 መምሃራን ኣለይትን ክኢላታት ሕርሻን ከም ተዋፈሩ፣ ብመንጽር ድማ ሰፋሕቲ ናይ ምዕቃብ ማይን ሓመድን ንጥፈታት ከም ተሰላሰለ ጸብጻባት ሚኒስትሪ ትምህርቲ ሓቢሩ። ሎም ዓመት ንመበል 28 ግዜኡ ዝተፈላለየ ንጥፈታት ሓቒፉ ዝመጽእ 6 ሓምለ ክፍልም እዩ። ወኪል ኤርና ዳንኤል ወልዱ ዘዳለዎ ጸብጻብ ኣሎ፣ ገረ መስቀል ገረዝጊሄር ከቕርቦ እዩ። ወፍሪ ተምሃሮ ንልምዓት 2026 ካብ 6 ሓምለ ክሳብ 15 ነሃሰ ኣብ ሓሙሽተ ዞባታት ክካየድ ምዃኑ ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትዊ ወልደ ገርጊስ ገሊጹ። ኣብዚ ንመበል 28 ግዜኡ ዝካየድ ወፍሪ 37 ሚእታዊት ደቂ ኣንስትዮ ዝርከብኦም ልዕሊ 30,000 ተምሃሮ ምስ ኣስታት 1,000 መማህራን፣ ክኢላታት ሕርሻ፣ ኣዋሃድትን ኣጋር ሓኻይምን ኣብ 160 ነቑጣታት ክዋፈሩ እዮም። ነቲ ብክልሰ ሓሳብ ዝመሃርዎ ብግብሪ ከሰንይዎ ኣለዎም። ሓደ ካብቲ ዕላማታት እዩ። እቲ ካልኣይ ዕላማ ከዓኒ ኣብ ግዜ ዕረፍቶም፣ ኣብቲ ግዜ ክራማት ብሓባር ኮንካ ሃገር ይህን ምሂን እንዳተባሃሉ ሃገር ከባቢኦም ከም ዘልምዑን ጉባእቶም ከም ዝፍጽሙን ኣብነታውያን ከኣ ከም ዝኾኑ ንምግባር እዩ። ናይ ሎም ዓመት ወፍሪ ተምሃሮ ንልምዓት 97 ሚእታዊት ኣብ ምዕቃብ ማይን ሓመድን ምግራብን ዘተኮረ ክኸውን ከሎ፣ እቲ ዝተረፈ ጽሬት ኣከባቢ፣ ምጽፋፍ ሰነዳት ትካላት መንግስቲ፣ ኣገልግሎት ድሕነት ትራፊክ፣ ምጽጋን ናይ ሓመድ ጽርግያታት፣ ከምኡውን ምእካብ ንቐጽሪ ኣብያተ ትምህርቲ ዝኸውን ኣእማንን ካልእን ዘጠቓልል እዩ። ኣብዚ ወፍሪ እዚ ልዕሊ 1.4 ሚልዮን ጎዳጉዲ ክኳዓትን ፈልስታት ክትከለሉን፣ ከምኡውን ሰፊሕ ንጥፈታት ምስራሕን ምጽጋንን ቅናታውን ጋብላውን ዛላታት፣ ከትርታት፣ ካናላታትን ጋቢዮናትን ክካየድ እዩ ወጢን ወፂኡ ዘሎ። መደብ ስራሕ ብቐንዱ ኣተኩሩ ኣብ ምዕቃብ ማይን ሓመድን ምግራብን እዩ። ጎዳጉዲ ተኹዕት፣ ዛላታት ሓደሽቲ ትሰርሕ፣ ዝፈረሰ ትጽግን፣ እዚ እቲ ቀንዲ ኣተኩሮ እዩ። ብመሰረት ናይቶም ክኢላታት ናይ ምግራብ ከዓኒ እቲ ክትከል ዝግብኦ ፈልሲ ኣብ ግዜኡን ኣብ ሰዓቱን ዓይነቱን ከኣ ብመገዲ ናይቶም ክኢላታት እናተመርሐ ክትግበር እዩ ማለት እዩ። ካልእ ተወሰኽቲ ስራሓት ኣለዉ። ተወሰኽቲ ንብሎም እንታይ ሕጂ ጽሬት ከባቢ፣ ምሕጋዝ ጽጉማት ስድራ ቤታት ኣብ ናይ ሕርሻ ከባቢ፣ ኮስኳስ ኣግራብ ከ ኣሎ፣ ምኹስኳስ ኣግራብ ከ ኣሎ፣ ናይ ፖሊስ ትራፊክ ጎስጓስ ኣሎ፣ ሰነዳት ናይ ህዝባዊ ግንባር ንዴሞክራሲን ፍትሕን ምጽፋፍ፣ ኣብ ሚኒስትሪ ጥዕና እውን ከምኡ ሰነዳት ምጽፋፍ፣ ኣብ ምእካብ እምኒ ቀጽሪ ቤት ትምህርቲ መስርሒ፣ ኣብ ጽሬት ናይ ከባቢ፣ ኣብ ኩሉ ንጥፈታት ከም ዝሳተፉ ጌርና ተወዲቡ ኣሎ ማለት እዩ። ብዘይካዚ ኣብ ከተማታት ኣስመራ፣ ከረን፣ መንደፈራን ባረንቱን ንጥፈታት ድሕነት ትራፊክ ክካየድ እዩ። ኣብ ዞባ ደቡባዊ ቀይሕ ባሕሪ ኩነታት ክሊማ ኣብ ግምት ብምእታው እቲ ወፍሪ ብተሳትፎ ኣስታት 600 ተምሃሮ ካብ 8 ሰነ ኣትሒዙ ይካየድ ከም ዘሎ ኣቶ ፍትዊ ብተወሳኺ ኣብሪሁ። ዞባ ደቡባዊ ቀይሕ ባሕሪ ከም ዞባ ቀዲሙ ጀሚሩ ኣሎ። ወርሒ 6 ዕለት 8 ጀሚሩ ኣብዚ ዝመጽእ ዘሎ ንሕና ክንጅምር፣ ካልኦት ዞባታት ክጅምራ ከለዋስ ይውድእ ማለት እዩ። እታ እተን ሓሙሽተ ዞባታት ግን ካብ ዕለት 6 ክጅምራ እየን። ካብ ሶኒ ስጋብ ቀዳም እዩ መዓልቲ ማእቶት፣ ናይ ማእቶት መዓልቲ እዩ። ካብ ንግሆ ስጋብ ፋዱስ ከኣኒ ብግዜ ይድረት ማለት እዩ። ካብ 1994 ክሳብ 2025 ኣብ ዝተኻየደ ወፍሪ ተምሃሮ ንልምዓት፣ ኣብ ምዕቃብ ማይን ሓመድን ምግራብን ዝፈሰሰ ጉልበትን ገንዘብን ውጽኢቱ ተስፋ ዝህብን ንምቕጻሉ ዘተባብዕን ምዃኑ ቤት ጽሕፈት ጨንፈር ወፍሪ ተምሃሮ ንልምዓት ኣብሪሁ። ኣብ ከተማ ኣስመራ እትርከብ ቤት ትምህርቲ ስነ ኪነት ሓላይ ን2 ዓመት ብሞያ ዘሰልጠነቶም ተምሃሮ ብ2 ሓምለ መሪቓ። ነቲ ስነ ስርዓት ዝተኸታተለት ወኪል ኤርና ቤትኤል ሰሎሞን ጸብጻብ ኣለዋ። ቤት ትምህርቲ ስነ ኪነት ሓላይ ብዓውድታት ጽገና ኮምፒውተር፣ ምዝርጋሕ መርበባትን ጽርበት ሓጺንን ን2 ዓመት ዘሰልጠነቶም 18 ደቂ ተባዕትዮ ዝርከብዎም 44 ተምሃሮ ብሰርቲፊኬት ኣመሪቓ። ትማሊ 2 ሓምለ ኣብ ዝተኻየደ ናይ መመረቕታ ስነ ስርዓት፣ ርእሰ መምህርታ ቤት ትምህርቲ መምህር ራጉኤል ተኽለ ኣብ ዘስምዖ ቃል፣ መንግስቲ ኣብ ሞያውን ቴክኒካውን ትምህርቲ ብዝገብሮ ዘሎ ገዚፍ ወፍሪ፣ ብቑዕ ፍልጠትን ክእለትን ጥበብን ዝዓጠቑ መንእሰያት ይፈርዩ ከም ዘለዉ ገሊጹ። ተሳትፎ ደቂ ኣንስትዮ እናዓበየ ይመጽእ ምህላዉ ብምጥቃስ፣ ነዛ ቤት ትምህርቲ ንምስፋሕ ተበጋጊሱ ዘሎ መደባት ተዛዚሙ፣ ጠለባትን ድሌታትን ሞያውን ቴክኒካውን ትምህርቲ ንምምላእ ብትግሃት ክስራሕ ምዃኑ ኣረጋጊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብግድኡ፣ ናይ ሞያ ኣብያተ ትምህርቲ ዘመናዊ ናውቲ ምህሮ ንኽዓጥቃ ክስራሕ ምጽንሑ ብምግላጽ፣ ድሮ ቤት ትምህርቲ ስነ ኪነት ሓላይ ተቋዳሲት ናይዚ ዕድላት ኮይና ከም ዘላ ኣብሪሁ። ወኪል ተመረቕቲ ኣብ ዘስምዐቶ ቃል፣ ንውፉይ ጻዕሪ መምሃራን ኣለይትን ድሕሪ ምምስጋን፣ ብዝተማህርዎ ሞያ ብትግሃት ንህዝቦምን ሃገሮምን ከገልግሉ ምዃኖም ቃል ኣትያ። ቤት ትምህርቲ ስነ ኪነት ሓላይ ካብ ትምስረት ልዕሊ 500 ተምሃሮ ከም ዘመረቐት ሰነዳታ የነጽር። ኣብ ከተማ ከረን መደብ ትምህርቲ ንዓበይቲ ክከታተላ ዝጸንሓ ልዕሊ 100 ኣዴታት ትምህርተን ክዛዘማ ከለዋ፣ ብዝተፈላለየ ሞያታት ክስልጥኑ ዝጸንሑ ልዕሊ 500 መንእሰያት ድማ ተመሪቖም። ወከልቲ ኤርና ኣልማዝ ወልደገብርኤልን ዳዊት ሃይለን ዘዳለዎ ዜናዊ ጸብጻብ ኣብ ሓደ ተወሃሂዱ ኣሎ። ኣልማዝ ወልደገብርኤል ከተቕርቦ እያ። ብመደብ ትምህርቲ ንዓበይቲ ካብ ቀዳማይ ክሳብ ሳልሳይ ክፍሊ ኣካዳሚያዊ ትምህርቲ ክከታተላ ዝጸንሓ ልዕሊ 100 ኣዴታት ብ2 ሓምለ ትምህርተን ዛዚመን። ኣመሓዳሪት ምምሕዳር ከባቢ 6 ወይዘሮ ፀሃይነሽ ተኽለ መደብ ትምህርቲ ንዓበይቲ ኣብቲ ምምሕዳር ከባቢ ንመበል ታሽዓይ ዓመቱ ይካየድ ከም ዘሎ ብምሕባር ውፅኢቱ ዝምስገን ከም ዝኾነ ገሊጻ። ኣብ ቤት ጽሕፈት ትምህርቲ ናይቲ ንኡስ ዞባ ኣወሃሃዲ መደብ ትምህርቲ ንዓበይቲ መምህር ኤፍሬም ነጸረኣብ ብወገኑ እቲ መደብ ንምዕዋት ምምሕዳር ከባቢ ዝገብሮ ዘሎ ኣስተዋጽኦ መጊሱ። ሓላፊ ምምሕዳር ከባቢ ንኡስ ዞባ ከረን ኣቶ በኺት ጉቡጣን ነቲ ብምምሕዳር ከባቢ 6 ዝተወስደ ተበግሶ እተን ካልኦት ምምሕዳራት ከባቢ ክስዕብኦ ተላብዩ። ኣብ መወዳእታ ልዑል ነጥቢ ንዘመዝገባ ኣዴታት መተባብዒ ሽልማት ተዓዲሉ። ብኻልእ ወገን ኣብ ንኡስ ዞባ ከረን 300 ደቂ ኣንስትዮ ዝርከብኦም ብሞያ ዝሰልጠኑ 511 መንእሰያት ብ2 ሓምለ 2026 ተመሪቖም። እቲ ካብ 3 ክሳብ 6 ኣዋርሕ ዝወሰደ ሞያዊ ስልጠናታት ቀዳማይ ረድኤት፣ ትልሂት፣ ስእሊ፣ ጽባቐ ጸጉሪ፣ ምምልኻዕ፣ ቋንቋ ምልክት፣ ካራተን ሕመረትን ዘጠቓለለ እዩ ነይሩ። ሓላፊ ውዳቤታት ሃማመተኤ ኣብቲ ንኡስ ዞባ መንእሰይ በሽር መሓመድ ኣብ ዘስምዖ ቃል፣ ንቕሓትን ዓቕምታትን መንእሰያት ምብራኽ ኣካል ዓበይቲ መደባት ማሕበር ከም ዝኾነ ሓቢሩ። ሓላፊት ክፍሊ ፕሮጀክትታት ሃማመተኤ ዞባ ዓንሰባ ወይዘሮ ሻምላ ገብረኪዳን ብግዲኣ፣ መንእሰያት ብርትዓዊ ክፍሊት ዝተፈላለየ ዓውድታት ሞያ ክቐስሙ ይግበር ከም ዘሎ ብምሕባር፣ ሰልጠንቲ ንዝቐሰምዎ ትምህርቲ ኣብ ባይታ ክሰርሕሉ ተማሕጺና። ኣብ ንኡስ ዞባ ፎርቶ ሳዋ ጎዳእቲ ልምድታት ንምግታእ ዝሕግዝ ኣስተምህሮ ካብ 3 ክሳብ 25 ሰነ ኣብ 13 ምምሕዳራት ከባቢ ተዋሂቡ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣቶ እድሪስ መሓመድ ኣብ ዝሃቦ ሓበሬታ፣ ክሳብ 2030 ካብ ክሽቦ ደቂ ኣንስትዮን መርዓ ትሕቲ ዕድመን ነጻ ንምዃን ይስራሕ ከም ዘሎ ብምጥቃስ፣ ዕላማ እቲ በብእዋኑ ዝውደብ ኣስተምህሮታትን ጎስጓሳትን ነዚ ንምስማር ከም ዝኾነ ገሊጹ። ግዝያዊ ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣረጋይ መብራህቱ ብግዲኡ፣ ክሽቦ፣ መርዓ ትሕቲ ዕድመን ካልኦት ጎዳእቲ ልምድታትን ኣብ ጥዕና ደቂ ኣንስትዮ ንዘውርድዎ ሳዕቤናት ብምግንዛብ ንምቁጽጻሮም ኣብ ዝካየድ ጻዕሪ፣ ምምሕዳር ንኡስ ዞባ ምስ መሻርኽቲ ኣካላት ብውህደት ከም ዝሰርሕ ኣረጋጊጹ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣብ ሊባኖስ ንዝግበር ግዳማዊ ምትእትታው ብትሪ ከም ትቃወሞ ሶርያ ነጺራ። እዚ ዝተገልጸ ሚኒስተር ጉዳያት ወጻኢ ሶርያ ኣሳዓድ ኣሺባኒ ትማሊ 2 ሓምለ ምስ ላዕለዎት ሰብ መዚ ሊባኖስ ኣብ ከተማ ቤይሩት ኣብ ዘካየዶ ዝርርብ እዩ። ሃገሩ ኣብ ሊባኖስ ተፈጢሩ ዘሎ ቅልውላው ብሰላማዊ መገዲ ክዓርፍ ከም ዝደሊ ዝገለጸ ሚኒስተር ኣሽባኒ፣ ኣድላይ ምስ ዝኸውን ኣብቲ ናይ ሰላም ተበግሶ ክትተሓባበር ቅርብቲ ምዃና ኣረዲኡ። ኣብ ሊባኖስ ተኸሲቱ ዘሎ ጸጥታዊ ጸገማት ነቲ ዞባ ከይተረፈ ብኣሉታ ከም ዝጸልዎ ብምጥቃስ ከኣ፣ ዞባውያን ሃገራት ንምዕራፉ ብሓባር ክሰርሓ ጸዊዑ። እዚ ከምዚ ኢሉ እንከሎ፣ ሶርያን ሊባኖስን ኣብ ዝተፈላለየ ጽላታት ክተሓጋገዛ ዝኽእለን ስምምዓት ከም ተፈራረማ ሓቢረን። ትግባር እቲ ስምምዓት እትከታተል ሓባራዊት ኮሚተ ብምቋም ድማ ስሩዕ ርክባት ከም ዘካየዳ ኣፍሊጠን ኣለዋ። ሩስያ ትማሊ 2 ሓምለ ኣብ ዝተፈላለየ ዕላማታት ዩክሬን ከቢድ ሰብኣውን ንዋታውን ክሳራታት ከም ዘውረደ ዝተገልጸ ደብዳብ ኣካይዳ። በቲ ኣብ ርእሰ ከተማ ኪቭን ከባቢኣን ዝተኻየደ ናይ ሚሳይላትን ድሮናትን ደብዳብ፣ ኣብ ልዕሊ ወታደራዊ ትሕተ ቅርጺ ከምኡውን ንምክልኻል ኣብ ልዕሊ ዘገልግላ ትካላት ከቢድ ዕንወት ከም ዝወረደ ዝገለጸ ሚኒስትሪ ምክልኻል ሩስያ፣ ልዕሊ 150 ዝተፈላለየ ዕላማታት ከም ዝደብደበ ሓቢሩ። ብዘይካዚ፣ በቲ መጥቃዕትታት ብውሕዱ 30 ሰባት ከም ተቐትሉ ዝሓበሩ ጸብጻባት፣ ህሱያት ዝርከብዎም ልዕሊ 90 ቆሲሎም ብምህላዎም፣ ቁጽሪ ምዉታት ክውስኽ ከም ዝኽእል ኣሚቶም። እቲ ስጉምቲ መልሰ ግብሪ ናይቲ ዩክሬን ኣብ ሃገሩ ተካይዶ ዘላ ተደጋጋሚ ደብዳብ ምዃኑ ዝገለጸ እቲ ሚኒስትሪ፣ ክሰፍሕ ምዃኑ ረዲኡ ኣሎ። እቲ መጥቃዕቲ ሩስያ ኣብ 2026 ኣብ ልዕሊ ዩክሬን ካብ ዘካየደቶ ተመሳሳሊ ወተሃደራዊ ስጉምቲ እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዝጠቕሱ። ኣብ ሰሜናዊ ሸነኽ ናይጄርያ ተኸሲቱ ብዘሎ ጸጥታዊ ቅልውላው ልዕሊ 17 ሚልዮን ሰባት ንሓደጋ ጥሜት ከም ተቓልዑ ውድብ ሕቡራት ሃገራት ገሊጹ። በቲ ተፈጢሩ ዘሎ ጸጥታዊ ጸገማት ቁጠባዊ ንጥፈታት ከካይድ ከም ዘይከኣለ ዝሓበረ እቲ ውድብ፣ ሰላማዊ ፍታሕ ምስ ዘይረክብ እቲ ሓደጋ ክኸርር ከም ዝኽእል ኣጠንቂቑ። ዞባ ቦርኖን ከባቢኡን በቲ ቅልውላው ሕልፊ ካልእ ከባቢታት ናይጄርያ ተጠቒዑ ከም ዘሎ እዮም ጸብጻባት ዘረድኡ። ዝሰፍሕ ክፋል ሰሜናዊ ናይጄርያ ኣብ ትሕቲ ዕጡቓት ወገናት ወዲቑ ከም ዘሎ ዝጠቐሱ እቶም ጸብጻባት፣ ብዝካየድ ዘሎ ተደጋጋሚ ሽበራዊ መጥቃዕትታት ህይወት ብዙሓት ሰባት ከም ዝጠፍአ የረድኡ። በቲ ዘይርጉእ ኩነታት ካብ 2009 ንደሓር ጥራይ ልዕሊ 40,000 ሰባት ከም ተቐትሉ ይጥቀስ። ኤውሮጳዊ ሕብረት ንኣሜሪካዊ መርበብ ሓበሬታ ጉግል ብምጉዳል እምነትን ምጥሓስ ሕጋጋት ንግድን ኣብ ዝሓለፈ 10 ዓመታት ብጠቕላላ ልዕሊ 11 ቢልዮን ዶላር ከም ዝቐጽዖ ጸብጻባት ሓቢሮም። እቲ ግዙፍ ኩባንያ ኣታዊታቱ ንምኽዕባት ጥራይ ክንቀሳቐስ ከም ዝጸንሐ እዩ ኤውሮጳዊ ሕብረት ዝኸስስ። እቲ መርበብ ኣብ 2024 ኣስታት 350 ቢልዮን ዶላር፣ ኣብ 2025 ድማ ልዕሊ 400 ቢልዮን ዶላር ኣታዊ ከም ዝረኸበ ጸብጻባት ይጠቕሱ። ኤውሮጳዊ ሕብረት ንንጥፈታት ጉግል ብዕቱብ ይከታተሎ ከም ዘሎ ብምጥቃስ፣ ዕዳጋታት ንምብሓት ሕጋጋት ዕዳጋ ከም ከይጥሕስ ኣጠንቂቑ ኣሎ። ኣሜሪካ ምስ ሜክሲኮን ካናዳን ከቲማቶ ንዝጸንሐት ንግዳዊ ውዕል ከም ዘይተሐድሶ ኣፍሊጣ። ሰለስቲአን ሃገራት ነቲ ንግዳዊ ውዕል ክሳብ 2042 ንምሕዳስ መደብ እኳ እንተነበረን፣ ኣሜሪካ ግን ክትዝትየሉ ዘለዋ ጉዳያት ከም ዘሎ ብምጥቃስ፣ ነቲ ናይ ምሕዳስ ውጥን ወንዚፋቶ ኣላ። ይኹን እምበር፣ እቲ ስጉምቲ ምስ ሜክሲኮን ካናዳን ንዘለዋ ኩሉ መዳያዊ ርክባት ብኣሉታ ከም ዘይጸልዎ ገሊጻ ኣላ። ሰለስቲአን ሃገራት ዓመታዊ ኣስታት 2 ትሪልዮን ዶላር ንግዳዊ ምልውዋጥ ከም ዘካየዳ ዝጠቐሱ ጸብጻባት፣ ዘይምሕዳስ እቲ ውዕል ነቲ መጠን ከጉድሎ ከም ዝኽእል ይእመት። ንግዳዊ ውዕል ኣሜሪካ፣ ሜክሲኮን ካናዳን ነቲ ብናፍታ ዝፍለጥ ካብ ቀረጽ ነጻ ዝኾነ ስሉሳዊ ንግዳዊ ስምምዕ ተኪኡ ኣብ 2020 ከም ተመስረተ ጸብጻባት ይረድኡ። መንግስቲ ኣይቮሪ ኮስት ብሰንኪ ሓደጋታት ዕልቕልቕ ኣብ ርእሰ ከተማ ኣቢጃንን ከባቢኣን ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ በቲ ተፈጥሮኣዊ ሓደጋ ኣስታት 60 ሰባት ድሕሪ ምሟቶም እዩ። ብሰንኪ እቲ ዕልቕልቕ ከቢድ ንዋታዊ ዕንወት ከም ዝወረደ ዝጠቐሱ ሰብ መዚ ኣይቮሪ ኮስት፣ እቲ ድንጋጌ ግዳያት ንምርዳእ ዝዓለመ ምዃኑ ኣረዲኦም። እቲ ዕልቕልቕ ኣብ ዝሓለፈ ቀረባ ዓመታት ኣብ ምዕራብ ኣፍሪቃዊት ኣይቮሪ ኮስት ካብ ዘጋጠሙ ተመሳሰልቲ ሓደጋታት እቲ ዝዓበየ ሰብኣውን ንዋታውን ክሳራ ዘውረደ ምዃኑ ይጥቀስ። ኣብ ጋና ኣጋጢሙ ዘሎ ተመሳሳሊ ሓደጋ እውን ሰብኣውን ንዋታውን ክሳራታት ይወርድ ከም ዘሎ ተገሊጹ። ዝመጽእ ሰሙን ዝቃናዕ ዋዕላ መራሕቲ ኔቶ ኣብ ምጉልባት ወታደራዊ ዓቕሚ ኣባላት ዘተኮረ ከም ዝኸውን ቱርክ ሓቢራ። መራሕቲ ኔቶ ኣብቲ ዝመጽእ 7ን 8ን ሓምለ ኣብ ቱርክ ዘካይድዎ ዓመታዊ ዋዕላ፣ ኢንዱስትሪ ምክልኻል እቲ ኪዳን ዘደንፍዕ ባጀት ንምስላዕ ኣብ ዘኽእል ስምምዕ ክበጽሑ ትጽቢት ከም ዝግበር ሚኒስተር ጉዳያት ወጻኢ ቱርኪ ሓቓን ፊዳን ሓቢሩ። መራሕቲ ኣብ ትግባረ እቲ ኣባላት መጠን ክፍሊተን ክብ ከብላ ኣቐዲሙ ዝተበጽሐ ስምምዕ ጸቒጦም ክዘራረቡ ምዃኑ እውን ተገሊጹ ኣሎ። ኣባላት ኔቶ ነቲ ኪዳን ዝገብርኦ ክፍሊት ካብ 2 ሚእታዊት ናብ 5 ሚእታዊት ናይ ጃምላ ሃገራዊ እቶተን ከዛይድኦ ከም ዝተረዳድኣ ዝዝከር እዩ። እዚ ከምዚ ኢሉ እንከሎ፣ ኣብቲ ዋዕላ ኣሜሪካ ኣብ ጉዳይ ዳግመ ህዳሴ ኔቶን መርገጺኣ ዘነጽር መግለጺ ክትህብ ትጽቢት ይግበር። ምምሕዳር ፕረዚደንት ዶናልድ ትራምፕ እቲ ኪዳን መሰረታዊ ህዳሴ ከም ዘድልዮ ክሕብር ምጽንሑ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ወፍሪ ተምሃሮ ንልምዓት ናይ ዓመት 2026 ካብ 6 ሓምለ ክሳብ 15 ነሓሰ ክካየድ እዩ። ቤት ትምህርቲ ስነ ኪነት ሓላይ ን2 ዓመት ብሞያ ዘሰልጠነቶም ተምሃሮ መሪቓ። ኣብ ከተማ ከረን መደብ ትምህርትን ዓበይቲ ክከታተላ ዝጸንሓ ኣዴታት ትምህርተን ዛዚመን። ኣብ ሊባኖስ ንዝግበር ግዳማዊ ምትእትታው ብትሪ ከም ትቃወሞ ሶርያ ኣነጺራ። ሩስያ ኣብ ዩክሬን ከቢድ ሰብኣውን ንዋታውን ክሳራታት ከም ዘውረደ ዝተገልጸ ደብዳብ ኣካይዳ። ኣብ ሰሜናዊ ናይጄርያ ኣብ ዘሎ ጸጥታዊ ቅልውላው ልዕሊ 17 ሚልዮን ሰባት ንሓደጋ ጥሜት ተቓሊዖም። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።